Trudeau didn't resign just to make it easier for Trump to take over Canada. The fact is he resigned because he's very unpopular now. And if he ran again, he'd have to face this guy, Pierre Poilievre. He's the leader of the Conservative Party. And based on this interview, he's a pretty intimidating dude. On the topic, I mean, in terms of your sort of strategy currently, you're obviously taking the populist pathway. What does that mean? Well, appealing to people's more emotional levels, I would guess. I mean, certainly you tap. A lot of people would say that you're simply taking a page out of the Donald Trump book. Like which people would say that? Well, I'm sure a great many Canadians, but like who? I don't know who, but well, you're the one who asked the question, so yeah. You must know somebody. God damn, that's a power move. I haven't seen someone dominated like this since I watched Baby Girl. Last night over dinner, I told my kids about the decision that I'm sharing with you today. I intend to resign as party leader, as prime minister, after the party selects its next leader through a robust, nationwide, competitive process. We begin in Canada, where Prime Minister Justin Trudeau has announced his resignation, ending his 9-year stretch as the country's leader. In a public announcement, Trudeau said he would step down in the coming months once the Liberal Party chooses his successor. سلام زخبركم تخاتلتي نادا channel كمي كنيهم لمون كم تلمود نعهم إلنا زادنا مدب حزنا متينا لنا كسامو داتا نايزا مدب ريهم حسابكم على comment section تكرفلنا داتا محسنا بروهم قتال. I am proud to be the leader of the Liberal Party of Canada. I intend to resign as party leader, as prime minister. كلتشين عسران حمشنا عم تمرت جنا أم الجمارة كل كرنعة عالم نناتو لو تزرع زلو أجات أمي. وسانة قدامي منستر كندا زخانة جاستن ترودون حدا كابت بزح زفتر زلو لو نايز عالم كوينو بعلا شد الشور حدا كلتشين عسران حمشن تمزجيو له. أبتع على تتيا نقص عاد عسد حدا جاستن ترودو بفقادو كابسلتان كورد أوعيد كم زغربة زجلت مجلتي أوتا. إذا مجلت زي بوزحة تنتن بوليتيكا تجميتو كوانت نبرة. كساب زمت زلو مرجع كندا كتصنح دليت كم زي بولون كاب حزبك موتو تصنح تقاومو بخمس ملكع دمص حزبك خبر ترايو እቲ ዘቕረቦ ካብ ስልጣን ናይ ምውራድ ጻውዒት ክሳብ እቲ ንሱ ዝመርሖ ፓርቲ ካልእ ንዕኡ ዝትክእ መራሒ ዝመርጽ ኣብ ስልጣን ክጸንሕ ምዃኑ ይፍለጥ ክሳብ ዕለት 24 ወርሒ 3 ኣብ ስልጣን ክጸንሕ ምዃኑን ሊበራል ፓርቲ ድማ ካልእ ኣብ ሃገራዊ ምርጫ ክዓወታ ዝኽእል መራሒ ክትመዝዝ ምዃናን ድማ ሓቢሩ ጃሰን ትሩዶ ካብ 2015 ዓመተ ምህረት ኣትሒዙ ክመርሕ ዝጸንሐ ሓደ ካብቶም ዝነኣሱ መራሕቲ ዓለምና ኮይኑ ክሳብ ሎሚ ክመርሕ ዝጸንሐ ቀዳማይ ሚኒስትር እዩ እዚ መበል 23 ቀዳማይ ሚኒስትር ካናዳ ዝኾነ መራሒ እቲ 3 ግዜ ኣከታቲሉ ዝተመርጸ ቀዳማይ ሚኒስትር ክኾን በቂዑ ኣብ ምርጫ 2015 ብዓብላልነት ሊበራል ፓርቲ ድሕሪ ምዝዛሙ ኣብቲ ግዜቲ ነታ ፓርቲ መሪሑ ናብ ስልጣን ከም ዝመጸ ይዝከር ኣብቲ ድሕሪ ዝነበረ ምርጫ ማለት ኣብ 2019 ከምኡውን 2021 እውን ተኾነ ደጊሙ ክዕወት ክኢል እዩ ወዱ ነቲ ካብ 1968 ክሳብ 1979 كمون كاب 1980 كساب 1984 ن15 ዓመታት ከም ቀዳማይ ሚኒስትር ኮይኑ ዘገልገለ ፒር ኤሊዮት ትሩዶ ዝኾነ ጃሰን ትሩዶ ኣቦ ብህዝቢ ካናዳ ኣዝዩ ፍቱውን ሓደ ካብቶም ዕዉታት ፖለቲከኛት መንባሩን ይፍለጥ ስለዝኾነ ካብ ብዙሓት ሰባት ጽልዋ ወላድዩ ኣብ ልዕሊ ካናዳውያን ንጃስተን ኣብ ዝሓለፉ ምርጫታት ዓባ ሓይሊ ኮይኑ ከም ዝነበረ ይዛረቡ ጃሰን ትሩዶ ናብ ስልጣን ካብ ዝመጽ ኣትሒዙ እቲ ወትሩ ብኮንሰርቫቲቭ ፓርቲ ደገፍ ዘይግበረሉ ምምጻእ ሓደሽ ስደተኛት ናብታ ሃገር ብዓቢ ቁጽሪ ከም ዝኽፈት ጌሩስ ብሚልዮናት ዝቑጸሩ ስደተኛት ናብታ ሃገር ክመጹ ዓቢ ኣስተዋጽኦ ገይሩ ካብ ኩሉ ኩርናዓት ዓለም ብትምህርቲ ብስራሕ ከምኡውን ዕቑባን ዝሓቱ ሰባት ካብቲ ኣብ ግዜ ኮንሰርቫቲቭ ፓርቲ ዝወስድ ዝነበረ ፕሮሰሲንግ ታይም ብኣዝዩ ውሕድ ግዜ ክሰልጦም ዕድል ብምፍጣር ናብታ ሃገር ኣትዮም ንዘሎ ዕድላት ብማዕርነት ቋደሱ ኣኽኢሉ እዩ ትሑት ማእከላይን ኣታውን ዘለዎን ስድራቤታት በብዝግበን ሓገዛት ክረኽባ ዕድላት ብምፍጣር ዋላ እኳ ድሕሪ ኮሮና ትሕቲ ትጽቢት እንተኾነ ስሉጥ ናይ ጥዕና ኣገልግሎት ኣብ ምርካቡን ዘይነዓቕ ኣበርክቶ ኣብ ምግባር ከምኡውን ምዕባይ ናይ ኢሚግሬሽን ዓቕምታት ገለ ካብቲ መለለዩ መንባሩ ድማ ይፍለጥ
ኣብ ግዜ ኮቪድ-19 እንተኾነ ነበርቲ ካናዳ ገንዘባዊ ሓገዝ ክረኽቡ ገይሩ እዩ እዚ ከምዚ ኢሉ እንከሎ ኣብ ዝሓለፉ 3 ዓመታት ተሪር ተቃውሞ ይገጥሞ ከም ዝነበረ ድማ ናይ ቀረባ ተዘክሮ እዩ ብፍላይ ሸቕለት ኣልቦነት ኣብ ካናዳ ብዓቢ ቁጥሪ ምስ ወሰኸ ህዝቢ ኣብ ልዕሊ ጃስተን ከማርር ተሰሚዑ እዩ ምኽንያት ናይቲ ሽግር ድማ ልዕሊ ዓቐን ምምጻእ ስደተኛታት ምዃኑን ደጋጊሞም ይሕብር ምንባሮም ይዝከር ቅድሚ ቅሩብ ኣዋርሕ ኢሚግሬሽን ካናዳ ዘውፅኦ ምቅያራት ሕግታቱ ነዚ ጥርዓናት ምኽንያት ብምግባር ከም ዝነበረ ድማ ይፍለጥ ኣብዚ ዝመጽእ ዘሎ ምርጫ ክዕወት ልዑል ተጽቢት ተገይሩሎም ዘሎ ኮንሰርቫቲቭ ፓርቲ ንውሳኔ ንምግዳፍ ስልጣን ትርዶ እቶም ቀዳሞት ጸቕጢ ዝፈጠሩ ፓርቲ ክኾኑ እንከለዉ እቲ ንዖም ዝመርሕ ዘሎ ፒር ፖሊየቭ ድማ ብውልቁ ኣብ ልዕሊ ጃሰን ትርዶ እዚ ዘይበሃል ነቐፌታታት የውሕዝ ምንባሩ ይዝከር The richest people per capita in terms of GDP per person is Ontario. Ontario inhabitants are now poorer per capita than inhabitants of Mississippi, and that's the poorest American state. So the inhabitants of Canada's richest province are poorer than the inhabitants of the United States' poorest state. That's actually occurred primarily in the last 10 years. Yes. Because we were basically at parity before that and had historically been not quite as rich as the Americans, but pretty much tracking them one-to-one. Now, per capita GDP in the States is $22,000 higher than in Canada, measured in USD. So that's about almost $30,000. Right, so that's a whole other income, essentially. Yes. That's a whole other part-time income. Exactly. ብፍላይ ኣብቲ ኣብ ቀረባ ግዜ ምስ ዶክተር ጆርዳን ፒተርሰን ዝገበሮ ቃለ ምሕተት ጃሰን ትሩዶ ካብዝን ላዕሊ ክመርሕ ዓቕሚ ከም ዘይብሉን ካብ ስልጣን ክወርድ ትጽቢት ከም ዘለዎን ኣተንቢህ ምንባሩ ይፍለጥ ከምቲ ኣብ ዝሓለፈ መደባትና ብዛዕባ ኢሚግሬሽን ካናዳን ብዓብዪ ካብ ብዛዕባ ታሪክ ህይወት መራሒ ኮንሰርቫቲቭ ፓርቲ ዝኾነ ፒር ፖሊየቭ ዝገለጽናዮ ቁጥሪ ሓደሽ መጻእቲ ስደተኛታት ክጎድል ከም ዝኽእልን እቶም መንበሪ ፍቓድ ዘይተሓደሰ ድማ ዓዶም ክምለሱ ክግደዱ ምዃኖምን መንግስቲ ካናዳ ሓቢሮም ነይሮም መራሒ ኦንታሪዮ ካናዳ ዝኾነ ዳችፎርድ ብወገኑ ንናይ ትሩዶ መግለፂ ተኸቲሉ ዝተዛረበ መልሲ እቲ ካብ ትራምፕ ዝመፀ ምውሳኽ ታሪፍ ኣብ ልዕሊ ካናዳ ገና ጃሰን ትሩዶ ኣብ ስልጣን ከሎ መፍትሒ ገይሩሉ ክወርድ ከም ዘለዎን ትሩዶ ነዚ ጉዳይ ብዝርርብ ክፈትሖ ምዃኑ ቃል ኣትዩ ነይሩ ሕጂ እውን እንተኾነ ኣብዘን ተሪፈንኦ ዘለዋ ሰሙናት እቲ ዝግበር ገይሩ ክኸይድ ኣለዎ ዝብል መልእኽቲ ኣመሓላሊፉ ዝኸበርኩም ተኸታተልቲ ናይዛ ቻነል ናይ ሎም መደብና ነዚ ይመስል ነይሩ ነዛ ቪድዮ እንተፈቲኹማ ላይክ ኣይትረስዑ ኣጋይሽ እንተኾንኩ ድማ ሳብስክራይብ ብምግባር ቤተሰብ ኩኑ ኣብ ዝቕፅል ብኻልእ መደብ ክሳብ ንራኸብ ብሩኽ ቅና